ሓደ ሰባት ምቁንጫርኻ ንባሃሉ ማለት እዩ እስኪ ሎማዓንቲ መን እዮም ዝብሎም እስኪ ንሪኦ እኒሄው ምስ ሰበይቶም ወይ ምስ ዝኾነ ሰብ ትፃለእ ተሎ ወይ ትድብሮም ተሎ ይድውልልካ ከመይ ኢኻ ደሕና ዲኻ ምናምን ይብሉካ ግን ለውግዕዎ ነገር እኮ ይፈልጡ ከመይ ኢኻ ምናምን መጨረሻው በቃ ፀጥ ይብልካ ማለት እዩ ባዕሎም ደው ኢሎም እስካ ርእሲ ተልዕለሎም ወይ ደግሞ ዝኾነ ጉዳይ ተልዕለሎም ይፅበዩኻ ንሕና ትፈልጡ ኾኑ ማይ ትደውሉ ብድብርቲ ጥራሕ ተኳኑ በቃ ትደውሉ ወይ ደግሞ ተውጉዕ ርእሲ ተሃሊኩም ደውሉ በተለይ በጣም ለናዱን ነገር ታይ ይመስልኩም ድሕሪ 4 ሰዓት ምሽት ይደውልልካ ህራስ እምቢ ብሰሎም ማለት እዩ በቃ ህራስ እምቢ ትይሉ ሻወርኩም ወስድኩም ሓርሱ ወይ ደግሞ ሰብኣይ ትረብሹ ወይ ስተዩ በቃ ስተዩ አይባሃሊ ግን በቃ እምቢ ተይልኩም ርዙሑን ማይ ተሓፂኹም ህረስ ወዱ በቃ ወይ ና ህራስ መድሓንቲ ወስድብኒ ሰው ኢልኩም መደበር ክኸዱ ኣለ ይኹን ሰዓት ይደውል ተናስ ቃትሪ ዝኾነ ዕረፍቲ ኣብ ምሳሕ ሰዓት ማለት ምሳሕ ሰዓት ካብ ስራሕ ወፂና ምሳሕ ሰዓት ኣብ ዝኾነሉ ወይ ድማ ሰንበት ደውሉ ሰንበት ዕረፍቲ ስለልኮና ቤተሰብ ያው ሰንበት ብዙሕ ግዜ ሰንበት የልጥየቕሞ ትጥይቑና የልና እኳ ንሕሰብ ጥዕናና ክትይቑና ደልዮም እዩ ኢልና ንሕሰብ ዋላ እምበይ ብሸጥና ደወልኩም ኣይትረብሹ ቤተሰብ ደቢሩኩም መቆንጫርኩም ሰበይትኩም ምናምን ፃኢልኹም መቆንጫርኩም ወይ ለከይ እሞኣናት ኣይገድሽኒ በቃ ትፈትሑ ተኮይንካ ፍትሖ እምበላ ናይ ትረብሸኒ ስለዚህ ታይና ንብሎም ሃምዚ ብሎም ድድውሉላ ሰባት መቆንጫርኩም ማለት እዩ ኣንዚ ዓይነት ሰባት ኣይንዕገስን ቻው ቻው